ብጣዕሚ ሃፋትም ስድራ ሓደ ንግሆ ድኻታት ኮይኖም ክትስኡ እንከለዉ እንታይ ዝፍጠር ይመስለኩም? እቲ ገፊሕ ገዝኦምን ፈጣናት መኻይኖምን ኣብ ዘይብሉ ህይወት ከም ሃገሮም ናይ ህይወት ፈተናታት እንትገጥሙ ዘርእየና ፊልሚ ሒዘልኩም መፂአ ኣለኹ። ክሳብ መወዳእታ ሰናይ ፃንሒት። ኣብ ሜክሲኮ እቶም ለጋሳት ተባሂሎም ዝፍለጡ ብጣዕሚ ሃፋትም ስድራ ቤት ኣለዉ። ኣቦኦም ጀርመን ብጣዕሚ ዕዉት ናይ ቢዝነስ ሰብ እዩ። ምስኡ እውን ሰለስተ ደቁ ሃቢ፣ ባርቢ፣ ቻርሊ ኣለዉ። ኣዲኦም ቅድሚ ዝተወሰኑ ዓመታት ጥዕና ብምስኣና እያ ሞይታ። ሕጂ እውን ኣዲኦም ክትመውት እንከላ ዝገደፈተሎም ቅርሺ እናጣፍኡ እዮም ዝነብሩ። በቲ ምኽንያት እሱ እውን እቶም ቆልዑት ብጣዕሚ ሃካያትን ህንቁቓትን እዮም ኮይኖም። ሓንቲ መዓልቲ እውን ስራሕ ዝበሃል ሰሪሖም ኣይፈልጡን። ጀርመን መብዛሕትኡ ግዜ ነብሱ ብስራሕ ስለ ዝውጥራ ክንደየናይ ዝኣክል ደቁ ከም ዝበላሸዩ ኣለዉ ክርኢ ዕድል ኣይረኸበን። እሱ ዝኣምን እዚ ሕምዚ ኣምፂኦሞ እኒአው ፀባይ ኣዲኦም ክትመውት እንከላ ብጣዕሚ ስለ ዝተጎድኡ እዮም ኢሉ እዩ ዝኣምን። ባርቢ ኣብ ቀረባ ግዜ ዝተፋለጠቶ ፒተር ዝበሃል ኣፍቃሪ ኣለዋ። ብዕድመ ኣመቺ ዝዓበያ እንትኸውን ብተደጋጋሚ ቢዝነስ ዝፈረሶ ሰብ እዩ። ንባርቢ ክምርዐየሉ ዝደለየ ሓደ ምኽንያት እውን ሃፍታ ተጠቒሙ ኩሉ ዕዳኡ ንምኽፋል እዩ። ግን ባርቢ ትኽክለኛ ዕላምኡ ከይፈለጠት ምስ ፒተር ሓያል ፍቕሪ ሒዝዋ ይርከብ። እቲ መዓልቲ ንሱ ናይ ባርቢ ዓመት ስለ ዝነበረ ብዙሓት ሰራሕተኛታት ነቲ ምድላው ክሰርሑ ይመጹ። ኣብ መንጎኦም እውን ሉቾ ዝበሃል ብቆልዕኡ ኣብቲ ገዛ ዝሰርሕ ዝነበረ ድኻ ሰራሕተኛ ኣሎ። ቆልዑት እንከለዉ ባርቢ ንሉቾ ብተደጋጋሚ ተሳቕዮን ተሕፍሮን ስለ ዝነበረት ብጣዕሚ እዩ ዝጸልኣ። ምንኣስ በኹሪ ዝኾነ ሃቢ እቲ ትካል ንኽርከብ ኣብ ምጽዓር ዝርከብ ቆልዓ እዩ። ግን እቲ ሓሳቡ ንሱ ዝሳኽዐሉ ኣይመስልን። ምኽንያቱ ዝበዝሕ ግዜ ምስ መሳርሕቱን ኣዕሩኽቱን ኣብ ጉዳያት እናሳዕስዐን እናሰተየን እዩ ዘሕልፎ። ኣብ ትርፊ ሰዓቱ ነቲ ትካል ክጠቕሙ እዮም ኢሉ ዘምጽኦም ሓሳባት እውን ምንም ኣይረብሑን። ሓደ መዓልቲ እውን ፔትሮል ነናብ ገዝኦም ክነብጽሐሉ ዝኽእል ቢዝነስ ዘይንጅምር ኢሉ ነቦኡ ይሓቶ። ከሪም ዝበሃል ነቦኡ መሳርሕቱ ዝኾነ ግን እቲ ሓሳብ ኣይፈትዮን። ጀርመን ግን ንሃቢ ከተባብዖ ስለ ዝደለየ ኣብቲ ዝቕጽል ንግሆ ናብ ካሊእ ትካል እትበጽሕ መልእኽቲ ይህቦ። ምንኣስ ኩላቶም ዝኾነ ቻርሊ ኣብ ሃይስኩል ይመሃር፣ ግን መብዛሕትኡ ግዜ ምስተን ኣብኡ ዘለዋ ጓላት እናቐለደን እናተጫወተን እዩ ዘሕልፎ እምበር ፈጺሙ ኣይመሃርን። ግን ከምኡ ጥራይ ተዝኸውን ጽቡቕ ምነበረ። ምኽንያቱ ምስ መማህራኑ እውን ምጅንጃን ጀሚሩ። ዝበዝሕ ግዜ እውን ካብቲ ትምህርቲ ቤት ዘባርሮ ምኽንያት ንሱ እዩ። ናይ ወለዱ ቅርሺ እውን ብዝተፈላለዩ ምኽንያታት ኣብ ዘይኮነ ቦታ እዩ ዘጥፍኦ። ሓደ መዓልቲ ጀርመን ደቁ ክንደየናይ ዝኣክል ቅርሺ ከም ዘጥፍኡ ኣለዉ ብወረቐት ዝርዝር ይመጾ እሞ ከሪም ከይተረፈ ብቲ መጠን ብጣዕሚ ይናደድ። ከሪም ንጀርመን ደቅኻ ከምዚ ኢሎም ይበላሸዩ ኣለዉ ተጠንቀቕ ኢሉ ይነግሮ እሞ ምፍራሕ ይጅምር። ናይ ቅርሺ ወሳንነት ንደቁ ቀልጢፉ ከምህሮም ከም ዘለዎ ብደንቢ ይፈልጥ እዩ። ግን ከመይ ገይሩ ከም ዘምህሮም ሓሳብ ይእልሽ። ሃቢ እቲ መዓልቲ ንሱ ንመሳርሕቱን ኣዕሩኽቱን ንሚያሚ ሒዝዎም ክኸይድ ምድላው ይገብር። ኣቦኡ ኣብቲ ሓለፈ መዓልቲ ዝሃቦ መልእኽቲ ግን ፈጺሙ ኣይዘከሮን። ኣብቲ ምሸት ንሱ ናይ ባርቢ ልደት ብጣዕሚ ጽቡቕ ኩነታት ይሓልፍ ኣሎ። ዝመጸ ጋሻ እውን እናመስገናን ጽቡቕ እናተመነየላን ይጸንሕ። ባርቢ ሉቾ ኣብቲ ገዛ እናስተኣናገደት ትሪኦ እሞ ካብ ክዳና ዝነጠበ ምግቢ ንኽትጸርገላ ትነግሮ። ሉቾ ትእዛዛ ምንም ደስ ኣይበሎን፣ ግን ንኸይባረር ዝበለቶ ክሰምዕ ስለ ዘለዎ ይጸርገላ። ኣፍቃሪኣ ንባርቢ ፒተር እዚ ይርኢ እሞ እናጎየየ መጺኡ ንዓኣን ነቦኣን ኣብ ዝኾነ ጉዳይ ከዛርበኩም ይደሊ እየ ኢሉ ይወስዶም። ንበይኖም ምስ ተፈለዩ እውን ፒተር ንጀርመን ባርቢ ክምርዓያ እደሊ ኣለኹ ፍቓድ ክሃበኒ ኢሉ ነቦኣ ይሓቶ። ጀርመን ግን ንስኻ ሕጂ ስራሕ የብልኻን፣ ብተደራረብቲ ዕዳታት ጠሊቕካ እንከለኻ ንጓለይ ወሲድካ ከመይ ጌርካ ክትንብራ ኢሉ ይሓቶ። ባርቢ እውን እንከይሓሰበት ብናታ ቅርሺ ጽቡቕ ህይወት ምንባር ከም ዝኽእሉ ነቦኣ ትነግሮ። ጀርመን ግን ናይ ፒተር ሓሳብ ክርድኦ ስለ ዝጀመረ እቲ መርዓ ኣይፈቐዶን። ባርቢ ግን ነቦኣ ከይሰምዐት ናብቲ ናይ ልደት ኣዳራሽ ትምለስ እሞ ክምርዐዩ ምዃኖም ንኹሎም ተዓደምቲ ትነግር። ካብቲ ሰዓት ንደሓር እውን እቲ ጉዳይ እናኸበደ ይመጽእ። ኣብቲ ዝቕጽል መዓልቲ ከሪም ናብ ጀርመን መጺኡ ንሃቢ ዝለኣኽካዮ ደብዳቤ ትማሊ የብጽሖን ኢሉ ይነግሮ። ብዙሕ ከይጸንሐ ካብ ናይ ቻርሊ ትምህርቲ ቤት ይድወለሉ እሞ ምስ መምህሩ ርክብ እናፈጸመ ስለ ዝተረኣየ ከም ዝተባረረ ይነግርዎ። እቲ ጭንቂ ልዕሊ ዓቕሙ ይኸውን እሞ ምትንፋስ ስለ ዝተሰኣኖ ናብ ሆስፒታል ይውሰድ። ዕድለኛ ኮይኑ እቲ ኩነታት ከቢድ ኣይነበረን። ክርእይዎ ደቁ ክመጹ እንከለዉ ግን ሓስዩ ልቢ ድኻም ከም ዝተልዓሎን ኣብ ሕማቕ ኩነታት ከም ዝርከብን ይነግሮም። ደቁ ክንደየናይ ዝኣክል ጭንቂ ከም ዘምጽሉ ሪኦም ስነ ስርዓት ክገብሩ እዮም ኢሉ እውን ተስፋ ይገብር። ይኹን ደኣ እምበር ኣብ ክንዲ ነቦኦም ምጭናቕ እቶም ሰለስተ ኣሕዋት ኣብኡ ደው ኢሎም ብዛዕባ ፊልም ምጭቕጫቕ ይጅምሩ። ሪኦሞ ምስ ከዱ እውን ጀርመን ንደቁ ብዝኾነ ይኹን ዋጋ ትምህርቲ ከምህሮም ከም ዘለዎ ይፈልጥ። እቲ ምሸት ንሱ እውን ምስ መሳርሕቱ ከሪም ንደቆም ብደንቢ ዘምህሮም ኩነታት ክፈጥሩ ይሰማምዑ። ናይ ብሕሸት ኩሉ ቅርሾም ብባንኮም ከም ዝተሰርቁ ኣምሲሎም ንሰለስቲኦም ደቆም ኣብቲ ናይ ቀደም ገዝኦም ክነብሩ ከም ዝወስዶም ንከሪም ይነግሮ። በዚ መንገዲ እውን ጀርመን ደቁ ጸባይ ገይሮም እቲ ነበሮም ቅርሽን ህይወትን ከም ዝናፍቑን ከም ዘኽብሩን ክገብሮም ኢሉ እዩ ተስፋ ዝገብር። ኣብቲ ዝቕጽል መዓልቲ ባርቢ ምስ ሓንቲ ዓርካ ኣብ ሓንቲ ሬስቶራንት ኮፍ ኢላ እንከላ ካርዳ ከም ዘይሰርሕ ኣሎ እቲ መስተኣናጋዲ ይነግራ። ቅድሚ ሕጂ ቅርሺ ዝበሃል ጠፊእዋ ወይ ካርድ ምስራሕ ኣብይዋ ስለ ዘይፈልጥ እውን እንታይ ከም ትገብር ኣይትፈልጥን። ሃርቢ ምስ መሓዙቱ ኣብ ምድላው፣ ቻርሊ ድማ ኣብ ሓደ ክላስ ምስ መሓዙቱ እናተጻወተ እንከሎ ንኽልቲኦም ብሓደ ይድወለሎም። ኣቦኦም እውን ቀልጢፎም ንገዛ ንኽመጹ ይነግሮም። ኣብ ገዝኦም ክበጽሑ እንከለዉ ናይ ሰለስቲኦም ስልኪ ከም ዘይሰርሕ ኣሎ ይፈልጡ። ብዙሓት ሰባት መጺኦም እውን ቅርሺ ንኽህብዎም ሓኒቖም ይሓትዎም። ኣቦኦም ጀርመን እውን ተጨኒቑ ናብቲ ገዛ ይመጽእ እሞ ቡቲ ሓጹር ዘሊሎም ካብቲ ገዛ ንኽጠፍኡ ይነግሮም። ካብቲ ገዛ ኣምሊጦም ኣብ ታክሲ ኣትዮም እናኸዱ እንከለዉ እውን ጀርመን ከሪም ዓርከይ እዚ ኩሉ ዓመት ምሳይ ምስ ሰርሐ ጠሊምኒ፣ ኩሉ ቅርሸይ እውን ተዘሪፈ ኢሉ ሓስዩ ይነግሮም። ሕዚ ድኻ ምዃነይ ከይኣክል ብሙስና እውን ተጠርጢረ ፖላዊስ ይእልሹኒ ኣለዉ ኢሉ ዝበለጸ የጨንቖም። እቶም ሰለስተ ደቁ እውን ናይቲ ካምፓኒ ኣክስዮን ወነንቲ ስለ ዝነበሩ ብፖሊስ ማዕረኡ ተኣለሽቲ እዮም። ንኸይፍለጡ እውን ካብ ቤተሰቦምን ኣዕሩኽቶምን ኩሉ ርክብ ኣቋሪጾም ኣብ ርሕቕ ዝበለ ቦታ ናይ ድኽነት ናብራ ክነብሩ ኣለዎም። ጀርመን ንሰለስቲኦም ደቁ ሒዙ ናብቲ ናይ ቀደም ምስ ወለዱ ዝዓበየሉ ገዛ ይወስዶም። ኣብ ናይ ድርጅት ሃፍቲ ስለ ዘይተመዝገበ እውን ጽቡቕ መሕብኢ ክኾኖም እዩ። እቲ ገዛ ንዓመታት ዝነብረሉ ሰብ ስለ ዘይነበረ ኣብ ሕማቕ ኩነታት እዩ ዝርከብ። ካብ ሆቴል ወጺኦም ዘይፈልጡ ሰለስተ ኣሕዋት እውን ኩነታት እቲ ገዛ ብምርኣዮም ብጣዕሚ ይፈርሑ። ከማርሩ ዝሰምዖም ጀርመን እውን ብግዜናን ጉልበትናን ብደንቢ ክነዕሪ ኢና ኢሉ ንሰለስቲኦም ደቁ ይነግሮም። እቲ ምሸት ንሱ ጥዒሞሞ ዘይፈልጡ ዘጽልእ ናይ ጎደና ምግቢ እናበልዑ ናይ ቅርሺ ችግሮም ከመይ ኢሎም ክፈትሕዎ ከም ዘለዎም ይመኻኸሩ። ጀርመን እውን ፍሽኽ ኢሉ ስራሕ ዘይክትእልሹ ካሊእ መማረጺ የብልኹምን ይብሎም። እቲ ዝቕጽል ንግሆ ባርቢ ነብሳ ክትሕጸብ ክትምኩር እንከላ እቲ ማይ ልዕሊ መጠን ረሳሕ ኮይኑ ይጸንሓ። መማረጺ ስለ ዘይነበራ እውን ምሉእ ሰውነታ ብሳኒታይዘር ትቕባእ። ሃቢ ነቶም ኩሉ ግዜ ዘዘናግዖም ነበሩ ኣዕሩኽቱ ይጽውዖም እሞ ኣቦኡ ምስ ተመለሰ ንኽኸፍሎም ዝተወሰነ ቅርሺ ንኽህቦ ይሓቶም። ግን ካብ ኩላቶም ዋላ ሓደ ክሕግዞ ፍቓደኛ ኣይነበረን። ባርቢ እውን ናብ ፒተር ደዊላ እቲ መርዓ ከም ዘቋረጸቶ ትነግሮ እሞ ፒተር ኣብ ሰዓታ ስለ ዘይተመርዓያ ብጣዕሚ ይናደድ። ሃፍታም እንከላ ክምርዓያ ብዘይምኽኣሉ እውን ንነብሱ ይወቅፍ። ቻርሊ ግን ዝእመኑ ኣዕሩኽቲ ኮነ ቤተሰብ ስለ ዘይነበሮ ናይ ኣቦኡ ምኽሪ ሰሚዑ ናብ ሓደ ቦታ ከይዱ ስራሕ ይእልሽ። ናይ ኣቦኡ ሽም ተጠቒሙ እውን ኣብ ሓደ ባንኪ ሰራሕተኛ ኮይኑ ንመጀመርያ ግዜ ይቑጸር። ግን እታ ባንኪ ሓላፊት ብጣዕሚ እያ ተናዲዳ እኒኣ። ምኽንያቱ እቲ ስራሕ ንጓል ሓፍታ ክትህቦ ትሓስብ ነበረት እዩ። ስለ ትጸልኦ እውን ንእሽተይ ጌጋ ብዝፈጸመ ቁጽሪ ከም ተባርሮ ነጊራ ከም ዝጸልአቶ ተፍልጦ። እቶም ሰለስተ ኣሕዋት እውን ብዘይ ናይ ስድርኦም ሽምን ቅርሽን ክንደየናይ ዝኣክል መቸገሪ ህይወት ክነብሩ ከም ዝነበሩ ብደንቢ የስተውዕሉ። ሕጂ ድሌቶም ንምምላእ ኩሎም ክጽዕሩ እኒአዎም። ኣቦኦም ብገለ መንገዲ ቅርሺ ክሳብ ዝረክብ እውን ከም ታራ ሰብ መነባብሮኦም ክመርሑ እናተቓለሱ ይጸንሑ። እቲ ኩነታት እውን ብዛዕባ ሓላፍነትን ጸባይ ምግባርን ሸቂልካ ምንባርን ብደንቢ ገይሩ የምህሮም። ግዜ ክኸይድ እንከሎ እውን ኩላቶም ህይወቶም ንምቕጻል እቲ ናይ ድኽነት መነባብሮ ክላመድዎ ይፍትኑ። እቲ ምሸት ንሱ ኣብ ናይ ድራር ጠረጴዛ እቶም ስድራ ይእከቡ እሞ ኣብቲ መዓልቲ ዝረኸብዎ ቅርሺ ናብ ጠረጴዛ የምጽኡ። ባርቢ ዝበዝሐ ቅርሺ እያ ኣምጺኣ፣ ግን ሰሪሓቶ ዘይኮነት ናይ ሃቢ ሰዓት ስለ ዝሸየጠት እዩ። ድሕሪ ዝተወሰኑ ሰዓታት ናይ ገዝኦም ብጣዕሚ እምንቲ ሰራሕተኛን ወዳ ሉቾን ናብቲ ገዛ ክሕግዝዎም ይመጹ። ካብቲ ገዛ ከምልጡ እንከለዉ ቅያር ክዳውንቲ እውን ስለ ዘይነበሮም ሉቾ ሒዙሎም ይመጽእ። እታ ዕድል ንኸይተምልጦ እውን ከምቲ ካብ ቁልዕነቱ ጀሚሩ ባርቢ እትጸርፎን እተሕፍሮን ነበረት፣ ሕዚ ንዓኣ ይጸርፋን የሕፍራን። ግን እነንበይትኡ ብተደጋጋሚ ምስ ለመነቶ ንባርቢ ኣብቲ ዝሰርሐሉ ሬስቶራንት ከም ዌተር ኮይና ንኽትቁጸር ዕድል ይፈጥረላ። ሃቢ እውን ንከተማ ከይዱ ስራሕ ይእልሽ እሞ ናይ ከተማ ባስ ሹፈር ኮይኑ ይውዕል። እቲ መዓልቲ ንሱ ብጣዕሚ ተናዲዱ እናሾፈረ እንከሎ ኣብ ናይ ነዳዲ ጣብያ ካሊእ ሹፈር መስርዕ ፎጊሩ ኣብ ቅድሚኡ ኣትዩ ይስሕቖ። ኣብ ተመሳሳሊ ሰዓት ባርቢ ኣብቲ ሬስቶራንት ስራሕ ትጅምር እሞ እቶም ኮኮታት ኣብቲ ዝሰርሕዎ ምግቢ እንትፉ እናበሉ ክትሪኦም ከላ ብጣዕሚ ተስገልግል። ኣብቲ ሬስቶራንት ክትሰርሕ ተኾይና ክዳን ክትቅይር እኒዋ። ክዳን ክትቅይር ኢላ እውን ናብቲ ሎከር ክትኣቲ እንከላ ምስቶም ኣወዳት ብሓደ ክዳን ከም ትቕይር ትፈልጥ። ክተንጸርጽር እንከላ እውን ሉቾ ብጣዕሚ ሕማቕ ገባሪት ሰብ ስለ ዝኾንኪ ኣይኮነን እዚ ካልእ ይግበአኪ ኢሉ ይነግራ። ግዜ ክሓልፍ እንከሎ እውን እቶም ኣሕዋት ነቲ ሓድሽ ህይወቶም ብደንቢ ገይሮም ይለምድዎ። ንባዕሎም ምግቢ ምስራሕን ክዳውንቶም ምሕጻብን ዋና ስርሖም ይኸውን። ቅድሚ ሕጂ ፈቲኖምዎ ዘይፈልጡ ነገር ስለ ዝነበረ ኣመና ይችገሩ። ድሕሪ ግዜ ግን ብደንቢ ገይሮም ይኽእልዎ። ሃቢ ምስቲ ኩሉ ግዜ ዘቸግሮ ሹፈር ጭቕጭቑ ንሰሙናት ይቕጽል። ሓደ መዓልቲ መኪና ፓርክ ናብ መግበሪ ቦታ ምስኡ እናተቐዳደመ እንከሎ ብፖላዊስ ይተሓዝ። በቲ ወገን ባርቢ ዌተር ኮይንካ ምስራሕ ፈጺማ ከም ዘይትኽእሎ ትፈልጥ። እቶም ዓማዊል ብጸባይ ተዘይተዛሪቦምዋ ንሳ እውን ብጸባይ ትምልሰሎምን። ንሶም እውን ተናዲዶም እቲ ዘበልዕሉ ምግቢ ቅርሺ ከይከፈሉ ይወጹ። ድሕሪ ግዜ እውን ነቶም ዓማዊል ጽቡቕ ጌራ ተተዛሪባቶም ጽቡቕ ጌሮም ምቑሽሽ ከም ዝገድፉላ ምስ ፈለጠት ጸባያ ተስተኻኽል። ሓደ መዓልቲ ቻርሊ ኣብቲ ናይ ባንክ ስርሑ ዝኾነ ጌጋ ይፍጽም እሞ ሓላፊቱ ናብ ቢሮኣ ትጽውዖ። ኣብ ሓደ ሰብ ዘይብሉ ክፍሊ ምስ ኣእተየቶ እውን ንዝፈጸምካዮ ጌጋ ብትኽክል ነገር ክትክሕሶ ኣለካ ኢላ ትነግሮ። ፒተር ኣብ ትምህርቲ ዝገብሮ ነበረ ዋላ እንተኾነ ሕጂ ግን ብጣዕሚ ይፈርሕ። ድሕሪ ዝተወሰኑ መዓልታት ድራር በሊዖም ክትስኡ እንከለዉ ጀርመን ባርቢ ክብደታ ንኸይትውስኽ ቦሚት ክትብል እናሞከረት ይረኽባ። ካብ ኮሌጅ ጀሚራ ጥዕና ከም ዘይነበራ ምስ ፈለጠ እውን ኣብ ናይ ደቁ ዝበዝሐ ክፋል ህይወት ብስራሕ ተወጢሩ ይከታተሎም ከም ዘይነበረ የስተውዕል። ናይዞም ስድራ ሓድሽ ህይወት ሓላፍነት ክንደየናይ ዝኣክል ወሳኒ ምዃኑ ብደንቢ ገይሩ የምህሮም። ኩሉ ግዜ ፈተናታት ይገጥሞም፣ ካብ ጌግኦም እውን ይመሃሩ። ጀርመን ኣብ ናይ ደቁ ህይወት ቀሪቡ ምርካብን ኩሉ ግዜ ንዕኦም ምድጋፍን ወሳኒ ምዃኑ ይመሃር። እቶም ኣሕዋት እውን በቲ ሓደሽቲ ተመክሮታት ክዓብዩን ክበስሉን ይጅምሩ። ናብ ዝዓበየ ትርጉም ዘለዎ ህይወት ዝነበሮም ጉዕዞ እውን እናቐረበ ይኸይድ። በቲ ወገን ፒተር ምስ ሓደ ዓርኩ ጎልፍ እናተጫወተ ንባርቢ ኣብ ሰዓቱ ስለ ዘይተመርዓያ ኩሉ ዕድኡ ምኽፋል ከም ዘይኽእል ይነግሮ። ግን ዓርኩ ንፒተር ምንም ክኣምኖ ኣይደለየን። ምኽንያቱ ከሪም ብድሕሪኦም ደው ኢሉኒ። ከሪም ካብቲ ዓዲ ሃዲሙ እዩ ይበሃል ስለ ዝነበረ እውን ፒተር ክጠራጠር ይገብሮ እሞ እቲ ጉዳይ ምምርማር ይጅምር። ኣብቲ ዝቕጽል መዓልቲ ሉቾና ባርቢ ነቲ ሬስቶራንት ዝኾን ቅመማት ክገዝኡ ብሓደ ዕዳጋ ይኸዱ። እዛ ንእሽተይ ተመክሮ እውን ልዕሊ ማንም ግዜ ንኽቀራረቡን ክፋለጡን ዕድል ትህቦም። በቲ ወገን ሃርቢ ነቲ ኩሉ ግዜ ዝፎኻኸሮ ሽፎር ይረኽቦ እሞ ምባኣስ ይጅምር። ግን ክልቲኦም ሓደ ጸሓፋይ ዝጸሓፎ መጽሓፍ ከም ዝፈትዩ ምስ ፈለጡ ናብ ኣዕርኽቲ ይቕየሩ። ኮፍ ኢሎም ብዛዕባ ህይወቶም ክነጋገሩ እንከለዉ እውን ተመሳሳሊ ናይ ህይወት ዕላማ ከም ዘለዎም ይርድኦም። ድሕሪ ዝተወሰኑ ሰሙናት እቶም ስድራ ነቲ ገዛ ንምሕዳስ ዝኣክል ቅርሺ ይእክቡ። እናሰርሑ እንከለዉ እውን ጀርመን ወዱ ሃርቢ ብደንቢ ምጽሓፍ ከም ዘይኽእል ይፈልጥ። ሃርቢ እውን ዝኾነ ሕማም ከም ዘለዎን ኩሉ ግዜ ንሕክምና ይመላለስ ከም ዝነበረን ነቡኡ ጀርመን ይነግሮ። ጀርመን እውን ደቁ ክንድዚ ዝኣክል እናተቸገሩ ብደንቢ ዘይምፍላጡ ብጣዕሚ የናድዶ። ኣብቲ ዝቕጽል መዓልቲ ኣብቲ ትሰርሕሉ ሬስቶራንት እቲ ሓላፊ ነቶም ሰራሕተኛታት ምድላው ይገብረሎም። ባርብና ሉቾ ብሓደ እናሳዕስዑ ጸኒሖም ክሰዓዓሙ እንከለዉ ርክቦም ናብ ካሊእ ብርኪ ይኸይድ። ኣብ ተመሳሳሊ ሰዓት ፒተር ናብቲ ገዝኦም ይመጽእ እሞ ንጀርመን ይረኽቦ። ንደቅኻ ሓሲኻ ዝተዛረብካዮ ነገራት እውን ክነግሮም እየ ኢሉ የፈራርሖ። ጀርመን ንደቁ ዝበለጸ ከምህሮም ስለ ዝደሊ ነበረ ንፒተር እንታይ ኢኻ ደሊኻ ኢሉ ይሓቶ። ግን ከይተዛረበ ባርቢ ምስ ኣሕዋታ ትመጽእ እሞ ፒተር ተሲኡ ከሪም እቲ ቅርሺ ሒዝዎ ከም ዝተመለሰ ይነግሮም። ናይ ባንክ ኣካውንትኩም ይሰርሕ ስለ ዘሎ እውን ናብቲ ናይ ቀደም ህይወትኩም ክትምለሱ ትኽእሉ ኢኹም ኢሉ ቅድሚ ሰሙናት ዝረስዕዎ ታሕጓስ የሰምዖም። ጀርመን ግን እዚ እናሰምዐ ፒተር ስለ ዘፍርሖ ሱቕ ኢሉ ይርኢ። እቶም ስድራ ናብ ገዝኦም ክምለሱ እንትብሉ ባርቢ ንሉቾ ትሰናበቶ። ፒተር ኣብቲ ኩነታት ስለ ዝሓገዛ ዝበለጸ ንዕኡ ውዕለት ኣለዋ። ናብቲ ዝነበሩሉ ህይወት ዋላ ይመለሱ ደኣ እምበር ከም ቀደሞም ከም ዘየለዉ ኩላቶም የስተውዕሉ። ፒተር ዝገብሮ ነበረ ነገራት እውን ንጥቕሙ ስለ ዝነበረ ንጀርመን ዝበለጸ ክናደድ ይገብሮ። እዞም ኣሕዋት ናብቲ ናይ ሃፋትም ስድርኦም ክምለሱ እንከለዉ ከም ቀደሙ ኮይኑ ኣይጸንሖምን። ምኽንያቱ ድኻትም ኮይኖም ኣብ ዝነበሩለን ዝተወሰነ ሰሙናት ብጣዕሚ ብዙሕ እዮም ተማሂሮም። ኣብቲ ዝቕጽል ንግሆ ጀርመን ናብ ናይ ከሪም ኦፊስ ይኸይድ እሞ እቲ ችግር የረድኦ። እዚ ሚስጥር እዚ ደቀይ ክፈልጥዎ የብሎምን። ግን ከዓ ፒተር ንባርቢ እናተመርዓያ ሱቕ ኢለ ክርኢ ኣይክእልን፣ እንታይ ተገበርኩ ይሐሸኒ ኢሉ ንካሪም ይሓቶ። በቲ ወገን ባርቢ ንመርዓ ዝኸውን ቤሎ እናመረጸት እንከላ ሕጉስቲ ከም ዘየላ ትፈልጥ። እቲ ቀትሪ ንሱ ጀርመንን ከሪምን ምስ ጠበቕኦም ናብ ፒተር ይኸዱ። ጀርመን እንድሕር ደኣ ንጓለይ ተዘይተመርዒኻያ ቅርሺ ክህበካ እየ ኢሉ ንፒተር ይነግሮ። ፒተር ግን እቲ ናይ ባርቢ ቅርሺ እንድሕር ደኣ ንኻሊእ ሰብ ኣመርዒኻያ ኣነ እውን ከም ዝጥቀመሉ ጌርካ ኣብዚኣ ፈርም ኢሉ ንጀርመን የገድዶ። ድሕሪ እቲ ኣኼባ ጀርመን ናብታ ናይ ቀደም ሰራሕተኛኦም ይኸይድ እሞ እንታይ ተገበርኩ ይሐይሽ ኢሉ ይሓታ። ንሳ እውን ንደቅኻ ከይነገርካዮም ግዜ ብዝወሰድካ ዝበለጸ እናተናደዱ እዮም ክኸይድ ኢላ ንኽነግሮም ትመኽሮ። ጀርመን ሓሳባ ይቕበሎ እሞ ትኽክለኛ ነገር ንምግባር ይውስን። በቲ ወገን ፒተር ንባርቢ ንመርዓ ይሓታ እሞ እቲ ናይ ሓዳር ወረቐት ሽዑ ንኽትፍርም የገድዳ። ጀርመን እውን ደቁ ሓቂ ንኽነግሮም ንኽእከቡ ይድውለሎም። ግን ንባርቢ ክድውለላ እንከሎ ፒተር የልዕሎ እሞ እንከይተዛረበ እቲ ስልኪ ዓጽዩ ይድርብዮ። ጀርመን ተጨኒቑ ንሓንቲ ናይ ባርቢ ዓርኪ ይድውል እሞ ብዛዕባ እቲ መርዓ ኩሉ ነገር ይፈልጥ። ንሱን ደቁን እውን እቲ ናይ ባርቢ መርዓ ንምቁራጽ እናጎዩ ናብ መኪና ይስቀሉ። ጀርመን ንኹላቶም ምስ ረኸቦም ግልጺ ገይሩ ብዛዕባ እቲ ዝሓስዮ ነገራት ይነግሮም። እዚ ኩሉ ዝገበረ እውን ንዕኦቶም ናይ ቅርሺ ወሳንነት ከምህር ደልዩ እምበር ጸሊእዎም ከም ዘይኮነ ብደንቢ ገይሩ ይትንትነሎም። ቅጽል ኣቢሉ እውን ፒተር ንዓኺ ዝምርዖ ኣሎ ቅርሺ ክደሊ እዩ፣ እዚ ኩሉ ግዜ እውን እናፈራርሐኒ እዩ ነይሩ ኢሉ ንባርቢ ይነግራ። እዞም ኣሕዋት ኣቦኦም ሓስዩ ስለ ዝተዛረቦም ተናዲዱ ሓንቲ ቃል ከይተዛረብዎ ሓዲጎምዎ ይኸዱ። ኣብ ኣቦኦም ፍቓድን ሓገዝን ከይሓተቱ ህይወቶም ንምጅማር ሃቢ ሓዲግዎም ይኸይድ እሞ ምስቲ ድኻ ከሎ ዝተፋለጦ ናይ ባስ ድራይቨር ናይ ባዕሎም ናይ መኪና መሕጸቢ ድርጅት ይኸፍቱ። ነቶም ኣብ ጸገም ሰዓቱ ዘይሓገዝዎ ኣዕሩኽቱ እውን ክረኽቦም ከም ዘይደሊ ነጊሩ ይፈላለዮም። ቻርሊ እውን ኣብ ስርሑ ፍቕረኛ ይረክብ እሞ ኣብ ህይወቱ ሕጉስ ይኸውን። ባርቢ እውን ናብ ሉቾ ትኸይድ እሞ ከም ተፍቅሮ ትነግሮ። ኣዋርሕ ሓሊፎም ናይ ባርቢ ዓመት ደጊሙ ይኣክል እሞ በዓላ ከኽብሩላ ብዙሓት ሰባት ንገዛኣ ይመጹ። እቲ ማዕጾ እንትኹሕኳሕ ባርቢ ከይዳ ትኸፍቶ እሞ ኣቦኣ ጀርመን ኣብ ኣፍደገ ይጸንሓ። እንቋዕ ተወለድኪ ኢልዋ ክኸይድ እናበለ እንከሎ ግን ሰለስቲኦም ደቁ ንውሽጢ ንኽኣትዩ ይዕድምዎ እሞ ኣትዩ ኮፍ ይብል። ድሕሪ እዚ ኩሉ መከራ እውን ብዛዕባ ግልጽነት፣ ይቕረ ምባልን ሓላፍነትን ተገዲስካ ህይወት ምንባርን ተማሂሮም ዝበለጸ ህይወት ጀሚሮም እናርኣየና ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።